سلام كبرات تخاتلتي نحجي استدالو علتا وزيناتات جو بايدن زفرمو اقدا كاسعب زخل وسانه بزملكت بمنستر قدايات وصاي امريكا زوص حبريتا امباسي امريكا اب اسمرا بزعبه كمص زخل اقدا زهبو ملسي جيتاچو ردا نمنግስት ትግራይ ወኪሉ بزعبه وسانه بايدن زصحفو ግንባር ናጽነት ኦጋዴን اب ምርጫ ከም ዘይሳተፍ መፍላጡ ኢትዮጵያ ንዶክተር ቴድሮስ አድሓኖም ክድግፎ ከም ዘይኮነትን ግን ንሱ ንበይኑ ሕጹይ ክኸውን መሲሉ ከም ዘሎ ዝወጸ ዜና ፕሬዝዳንት አልጄሪያ ነበር አብዱል አዚዝ ቦተፈሊቃ ምዕራፉን ካልእን ዘደሰስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም تمالي أبز نبرة زيناتات بريزيدنت حورات منقستات أمريكا زخونة جو بايدن وسانة إزاز بمحلاف أبكينا تقراي بدلات زفت وغانات اندحر نتكونتات كهد الزغل سقوم تزي وسيدم متأنا سفيح قدا كقبر مخوانة بمحبار أبتزرزر منقست إثيوبيا منقست إرترا كللاو منقست أمحران حوحاتن كأتي ترأي نيرو حجقا نزخ قبر زغل قدادات أملكيتو منستر وز أي قدايات حورات منقستات أمريكا زخونة أنتوني بلينكن أوتيو أبزل مجلسي هاغورو أمريكا أبكينا تقراي تساتف تزلو وغانات اندحر نتوق زهدئ سقومتات وسيدم نتزحسبت قدا خطدناوغيا كم تخل تزاريبو نسو ابزربو كلهم وغانات ابز قداي بزملكات هصص سقومتي اندحر وسيدم امريكا نتختورد زحسبت قداتات كتدنغيو تخليا كومدما ابت زغبر زته حاجزات كتبركتيا بمبال انتون بلينكنون بزعبا زقدا امريكا بوتم ابتوق زلو وغانات زوسد هصص سقومتي تدل خمزلا انت زي كوينغنا سقومت خطوسد مخانا يتزاريبو بجكا زون جو بايدن ابزي حليفو زلو تأزاز اتي اب اثيوبيا زلو كونتات نهاغراو صتا امريكان نناي وصاي بوليسيتات امريكان اب حدغا زوتي بمبال هاغراوي ناي دنغات اوان بمواج اتو غداي بملكع كتحز ازيزو خم زلو تفليتو ازي حجي امريكان نتمكنا تግራይ زلو حيلتات اندحر سلام كسفن زخل سقومت زي وسيتكم كوردو يخيل يتبلو زلا اغدا بزملكت دما اب محبراو غصات انترنت بفلاي دما اب ناي امباسي امريكا باسمرا ناي محبراو غصات حساب حتوتات كقرب زترأي خوينو اتي امباسي خا ني ارترا بزملكت اب زهابو ملسي اتنا حجي اغدا كمتناي قدم حجي اغداتات ايكونن منغستي نتغوغوي بوليسيتاتو كليسو حيلتاتو كاب سمين اثيوبيا كوص تسفا يغبر انت زي كوينه غنا ات اغداتات مسصنعه اتم اغداتات كمتناي قدم حجي اغداتات كم زيكونو غوت كخون يكبل ملسي زركب اتي امباسي بجكازيا بزح كاب ملسيتاتو ات حجي زحساب زلو اغدا كمتناي قدم حجي ايكونن بمبال كابتناي قدم حجي زغدده كخون كم زخليو كطنققتر اي زلا نزي ناي بايدن اغدا كسعب زخل وسانه املكت دما وهبق المنغست تግራይን አባል ፈጻሚ ስራሕ ህወሓትን ዝኾነ ጌታቸው ረዳ ነቲ በፕሬዝዳንት አሜሪካ ጆ ባይደን ዝሐለፈ ትእዛዝ ጽቡቕ ኢሉ ድሕር ምድጋፍ መንግስት ትግራይ መሰብ መዛ አሜሪካ ብዝኾነ ወገን ተፈጺሙ ንዝበሃል በደላት ብናጻ አካል መርመራ ክግበረሉ ኣብ መቀልጣፍ ከተሓባበር ድልው ምዃኑ ድሕር ምግላጽ መንግስት ትግራይ ወትሩ ነቲ ዘሎ ቀለውላው ብዘተ ክፈትሖ ዘለዎ ድልውነት ገሊጽላ ግንባር ናጽነት ኦጋዴን ኣብቲ ዝተናውሕን ኣብ ዝመጽእ 10 መስከረም ክካየድ ዝተመደበን ምርጫ ክልል ሶማል ከም ዘይሳተፍ ኣፍሊጡ ዋና ዳይሬክተር ቤት ጽሕፈት ግንባር ናጽነት ኦጋዴን ጨንፈር አዲስ አበባ አሕመድ ዓብዱላሂ እዚ ግንባር ኣብዚ ውሳነ ዝበጽሐ ንቦርድ ምርጫ ኢትዮጵያ ኣብ ምዝገባ መረጽትን ካልኦት ጸገማትን ዝምልከት ኣቕሪብዎ ዝነበረ ቅሬታ መፍትሒ ብዘይ ምርካቡ ምዃኑ ገሊጹ ኮሚቴ ፈጻሚ ስራሕ ግንባር ናጽነት ኦጋዴን ኣብ ርእሰ ከተማታ ክልል ከተማ ጅግጅጋ ኣብ ዘካየደ ስሩዕ ኣኼብኡ ኣብቲ ምርጫ ከም ساتف يافليت زلا وانا دايركتور بيت صحفت جنبار ناصنت اوغادين ጨንፈር አዲስ አበባ አህመድ ዓብዱላሂ ንምንታይ ኣብቲ ምርጫ ከም ዘይሳተፉ አመልኪቱ ከብርህን ኮለ ድማ ምስምዝገባ ምርጫ ዝተሓጽ ጸገማት ከም ዘለውን ካርድ ምርጫ ንህዝብ ዘይኮነስ ንካድረታትን ደገፍትን እትገዛኢ ውድብ ከም ዝተወሃበ ከምኡውን እትገዛኢ ውድብ ንናይ ባዕሎም ወገናት ይዕድሉ ኒሮም ድሕር መባል እዚ ጉዳይ ምዝተፈላለዩ መረዳእታታት ብምትሓዝ ናብ ቦርድ ምርጫ ተሃገር ከም ዘእተው ሓቢሩ ኣብ ክልል ሶማል ኣብ ጉዳይ ምዝገባ መረጽቲ ቦርድ ምርጫ ዘጻሪ ጉጅለ ተዋፊሩ ዝነበረ እኳ እንተኾነ ኣብ ዝተወሰነ ቦታታት ትክልል ጥራሕ ዳግማይ ምዝገባ መረጽቲ ንኽካየድ ከም ዝተወሰነን ቦርድ ምርጫውን ነዚ ውሳነ ከም ዝሕለፈን የብርህ ኣገባብ ምዝገባ መረጽቲ ምትላል ዝተመልኦ ከም ዝኾነ ዝገለጸ ግንባር ናጽነት ኦጋዴን ዘለዎ መረዳእታታት ብምቕራብ ተደጋጋሚ ቅሬታ ወላ እኳ እንተቕረበ ከስተኻኸል ከም ዘይከኣለ ይሓቢሩ እቲ ውድብ ኣብ ዘውፅኦ መግለጺ ኸኣ እቲ ምርጫ ንሰለስተ ወርሒ ብምንዋሕ ዝተፈጥረ ናይ ህዝቢ ተስፋ ቦርድ ምርጫ ንዝተበላሸወ ኣሰራርሓ ብዘይምዕጋቱ እቲ
ኣገባብ ተበላሺ ብምባል ግንባር ናጽነት ኦጋዴን በዚ ውሳነ ከም ዝሓዘነን ብቐሊሉ ኣብዚ ናይ ምንስሓብ ውሳነ ከም ዘይበጽሕን ይገሊጹ። ኣብ ናይ ግንባር ናጽነት ኦጋዴንን ካልኦት ተቃወምቲ ውድባትን ምዝገባ ሕጽያት ምክልኻል ሕጽያትን ኣባላትን ምንክልባትን ምጥቃዕን ከምኡውን ትኽክለኛ ምዝገባ መረጽቲ ምትዕንቓፍ ንሓቀኛ ፍትሒ መንገዲ ብዘይምህላው ኣብ መወዳእታ ግንባር ናጽነት ኦጋዴን ካብቲ ምርጫ ክወጽእ ተገዲዱ ክብል እውን መግለጺ ኣውፅዩሎ። ኣብዚ እዋን ዳይሬክተር ውድብ ጥዕና ዓለም ዘሎ ዶክተር ቴድሮስ ኣድሓኖም ኣብ መዝነት እቲ ንዝሓለፉ 100 ዓመታት ካብቶም ዝኸፉ ሕማማት ኮይኑ ተመዝጊቡ ዘሎ ተለባዒ ሕማም ኮሮና ንምብዳህ ዝጽዕር ዘሎ ውድብ ጥዕና ዓለም ንኽቕጽል ኣብ ዝግበር ምርጫ ንኻልኣይ እብረ ዳይሬክተር ውድብ ጥዕና ዓለም ኮይኑ ክቕጽል ኣብዚ እዋን ብዘይ ዝኾነ ተወዳዳሪ ንሱ ኣብ ቅድሚት ተሰሪዑ ከም ዘሎ ተገሊጹ። ነዚ ጉዳይ ናይ ዶክተር ቴድሮስ ኣድሓኖም ኣመልኪታ ማዕከን ዜና ሮይተርስ ዘርጊሓቶ ኣብ ዘላ ሓበሬታ ብሰንኪ ኣብ ዓዱ ትግራይ ዘሎ ኩናት ዶክተር ቴድሮስ ኣድሓኖም ምስ መንግስቲ ኢትዮጵያ ጽቡቕ ዝምድና ዘይብሉን ቅድሚ ሕጂ ሓደ ናይ ሰራዊት ኢትዮጵያ ጀነራል ክነቕፈውን ተራእዩ ብምንባሩ ኢትዮጵያ ከም ሃገሩ መጠን ካልኣይ እብረ ክምረጽ ክድግፎ ከም ዘይኮነ ተዛማዕከን ሓቢራ። በዚ ከዓ ዶክተር ቴድሮስ ኣድሓኖም ወላውን ብዘይ ተወዳዳሪ ኣብዚ እዋን እንኮ ንሱ ነቲ ውድብ ክመርሕ ናብ ምርጫ ዝቐርብ ሕጹይ መሲሉ እኳ እንተሃለወ ኢትዮጵያ ሃገሩ ክድግፎ ብዘይ ምዃና መን ክረቕሖ ግን ክሳብ ሕጂ ፍሉጥ ኣይኮነን ዘሎ። ብመሰረት ሕግታት ውድብ ጥዕና ዓለም ሓደ ዳይሬክተር እቲ ውድብ ክኸውን ዝሕፀ ተወዳዳሪ ግድን ብሃገሩ ክሕፀ ኣለዎ ዝብል ሕጊ ዘየለ እኳ እንተኾነ ግን ሓንቲ ካብተን ኣባላት ውድብ ሕብራት ሃገራት ዝኾና 194 ሃገራት ግድን ክትሓጽዮ ኣለዋ። ማዕከን ዜና ሮይተርስ ክልተ ስሞም ክጥቀሱ ዘይደለዩ ላዕለዎት ሰበስልጣን ኢትዮጵያ ከም ዝሓበርዎ ከዓ መንግስቲ ኢትዮጵያ ንዶክተር ቴድሮስ ኣድሓኖም ከም ሕጹይ ክድግፎ መደብ ከም ዘይብሉ እዮም ሓቢሮም። ዶክተር ቴድሮስ ኣድሓኖም ንካልኣይ ግዜ ክምረጽ ምእንቲ ኣብ ምርጫ ክቐርብ ዲ ኣይኮነን ብዕሊ ዘፍለጦ ነገር ዘየለን ኣብዚ እዋን ከዓ ኣብ ዘሎ ለበዳ ኣተኪሩ ይሰርሕ ከም ዘሎን እኳ እንተተዛረበ ሓደ ምስቲ ናይ ምርጫ ኩነታት ቅርበት ዘለዎ ወገን ግና ዶክተር ቴድሮስ ኣድሓኖም ሕጹይ ክኸውን ምዃኑ ከም ዝሓበረ እዛ ማዕከን ገሊጻላ። ዶክተር ቴድሮስ ኣድሓኖም ወላውን ብሰንኪ ኩነታት ትግራይ ካብ ሃገሩ ኢትዮጵያ ደገፍ ዘይክረክብ እንተኾነ ማዕከን ዜና ሮይተርስ ገሊጻቶ ከም ዘላ ግና ገለ ሃገራት ኣፍሪቃ ንዶክተር ቴድሮስ ኣድሓኖም ክድግፋ ቁርብነት ከም ዘለወን ሓቢራ። ነዚ ጉዳይ ኣመልኪታ ሚኒስትር ወጻኢ ጉዳያት ኬንያ ዝኾነት ማካርያ ካሙ ኬንያ ንዶክተር ቴድሮስ ኣድሓኖም ደጊሙ ክምረጽ ክድግፍ ምዃና ከተፍልጥ እንከላ ሚኒስትር ወጻኢ ጉዳያት ኡጋንዳ ከዓ ዶክተር ቴድሮስ ኣድሓኖም ናይ ቅድም መሓዛዩ ኣብዚ እዋን ከዓ ምስ ገለ ሃገራት ምብራቕ ኣፍሪቃ ኣብ ዘተይና ዘለና ምስ መሓዙትና ዘቲና እንድሕር ተሰማሚዕና ከዓ ንዶክተር ቴድሮስ ኣድሓኖም ክንድግፎ ኢና ክብል ኣፍሊጡ። ከም ዝፍለጥ ዶክተር ቴድሮስ ኣድሓኖም ነቲ ኣብ ዓዱ ትግራይ ዘሎ ኩናት ኣሰቃቒሉ ክገልጽ እንከሎ መምሕዳር ኣብዪ ኣሕመድ ከዓ ምስ ሕወሓት ብዝተኣሳሰር ንዶክተር ቴድሮስ ኣድሓኖም ኣብ ዝተፈላለየ እዋን ክነቅፍ ተራእዩ ነይሩ እዩ። ከም መግለፂ እዛ ማዕከን ከዓ ዶክተር ቴድሮስ ኣድሓኖም ካብ ገለ ኣፍሪቃውያን ሃገራት ደገፍ ክረኽበሉ ዝኽእል ምኽንያት ኣብዚ እዋን ኣንጻርቲ ናይ ኮሮና ፓስፖርት ዝበሃል ሓሳብ ዘለዎ ተቃውሞ ብምግላጽ ዜጋታት እታ ብዙሕ ክታበት ዘይተገብረላ ኣፍሪቃ ብዙሕ ክጉድኡ ይኽእሉ እዮም ብምባል ኣፍሪቃ ዕድላት ናይ ክታበት ኮሮና ከይንፈጋ ይገብሮ ብዘሎ ጻዕሪ ከም ዝኾነ እያ ሓቢራ። بريزيدنت ألجيريا نبر عبد العزيز بوتفليقة دحر بزح حمام أما بل 84 عموت كم زموتة تجليسو مرحي ألجيريا خوينون أستاد 10 عامتات زمرح بوتفليقة أبكل التشحن 10 حمشاي إبر سلطان كناوح أبز أول جلو جزية لعلنا حزب تقاوم سلزقط أما كاب سلطان كور التجديد نيريو نسو ألجيريا كاب بعدو مجزاتي الناس أنا خطوات أبز تجبره نيشحن 250 سوساتاتن قالسي عبي إجام نيرويو هاجورو ألجيريا بشحن 209 بسن كزقط أما حد حدا وكينات أستاد كلت 100,000 زيجاتات زموت خوينم بوتفليقة بمحص انت حيلتات ممكن خالة هاجر أبتا عمتيتئة نتا هاجر كمريح يبغيو بوتفليقة دحر كلت تشحن عسران بسن كزقات أم حمام أما كان زينا هاجرو بزح كالرئيس أنحن ألجيريا بعمت شحن 200 كلتن كم مجزات فرنسا حرام سوسط نابوليتيكا ونتفتات كم زات وزن جرولو عبد العزيز بوتفليقة أب عسرات عدميهم منستر جوديات وصايت هاجر كوين سريحي فلتيو بجك زون بريزيدنت ألجيريا نبر عبد العزيز بوتفليقة نتيا مونغو إيرتران إثيوبيان أب عمت خلت تشحز تفرم السمع زمرحب على سلطان ونينيرو نحجز تدالو الزيناتات إزينيرو بكالك سب نرغب سلام نعخم